ጃዮትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጃዮትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መፂኣ ኣላ። እቲ መደብ ከኣ ጃዮትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኩሉ ዓይነት ስነ ጥበባዊ ስራሓት ከኣኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጃዮትሩዝ ታለንት ሾው ክትወዳደሩ ምስ ትደልዩ፣ ኣብቲ ተዋሂብኩም ዘሎ ዌብሳይት www.jayatruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትፅዕንዎ ትኽእሉ ኢኹም። ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻውዓይ ክፋል ዛንታ ጽባሕ ዝኾኖ ተኸታቲልና ነርና። ንሎሚ ድማ ሻሙናይ ክፋል ሒዘልኩም መፂአ ኣለኹ። ኣቐዲመ ግን ካብ ዝሓለፈ ገለ ጽማቕ ናባኹም ከብል። ሲልቫናን ሳይሞንን ኣብቲ ዝነበርዎ ኮይኖም ንሕማቕ ክገብሩ ከም ዝተማኸሩ፣ ሲልቫና ካብ ዘላቶ ክትስእ ክትብል ቦርሳኣ ብእግራ ትጎስሶ እሞ ሳይሞን ምስ ረኣያ ክልቲኦም ነታ ካራ ተቐዳዲሞምላ። ሩታን ካሌብን ኣብ ገዛኣ ተረጋሪጎም። ሄኖክ ብጉያ እኮ እንተመፀ ገዛ ሩታ ጠፊእዎ ዓውን እውን ክብል ካሌብ ተዓዊቱላ እዩ ዝኸውን። ሓደ ወዲ ካብ ሓደ ገዛ ብጉያ ክወፅእ ዝተዓዘበ ሄኖክ ዕድለ ኢሉ ናብቲ ገዛ ኣትዩ ኣሎ። ሲራክ ዝርከቦም እሱራት ንሕድሕዶም ጸጸገሞም ይናገሩ ኣለዉ። ኣብ መወዳእታ ከዓ ሃኒባል ዝተባህለ ወዲ ኩሉ ጸገም ህይወቱ ነቶም መታእሰርቱ ኣዕሊልዎም። ኣብ መንጎ ነቢዑ ዕላሉ ኣቋሪጽዎ። መንብዑ ድማ ነታ ዝዕልሎም ዝነበረ ሄዋን ዝተባህለት ሰበይቱ ቀቲልዋ ከይከውን ጥርጣረ ነይርዎም። ኣብዚና በፂሕና ነርና። ዝኸበርኩም ሰማዕቲ፣ ዝቕጽል ሻሙናይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሄኖክ ኣብቲ ማእከል ምድሪ ቤት ደው ኢሉ ተዓኒዱ ብክልተ የእዳዉ ርእሱ ሒዙ እዩ ዝዕዘብ ነይሩ። ከምኡ ዓይነት ፍጻመ ንፈለማ እዩ ብዓይኑ ተዓዚቡ። ስለምንታይ ከ ንሩታ ከምኡ ወሪድዋ እውን ኣተሓሳሰቦ። ሩታ እኮ ሓንቲ ዘይትጓዳእ ምስኪን ፍጥረት እያ። ብርግጽ ብቴሌፎን ጽቡቕ ኣይትምልሰሉን እያ። ሓቃ ቀጻሊ ደው ኢሉ ተረቢሽዋ እሞ ድማ ዘይተፍቅሮ ተኾይና ከም ዝርሕቐላ ክትገብር ኣለዋ። ዓርኪ ከም ዘለዋ ኣይፈልጥን እዩ። ዓርካ ዝመስሎ ሓደ ወዲ ግን ቀጻሊ ኣብ ገለ ኣጋጣሚታት ብሓንሳብ ይረኽቦም እዩ። እቲ ካብቲ ገዛ ሃዲሙ ዝወፀ ሰብሲ ንሱ ዶ ይኸውን ኢሉ ገጹ ክዝክር ተቓለሰ። እቲ ምስ ሩታ ዝሪኦ ዝነበረ ነዊሕ ቁመቱ ራስታ ጨጉሩ እዩ ነይሩ። እቲ ሃዲሙ ካብ ገዛ ዝወፀ ግን ቀጢንን ሓጺርን ምዃኑ ኣዳዕዲዑ ተዓዚብዎ እዩ። ኣብ ዘለዎ ተዓኒዱ ክሓስብ ጸኒሑ ብብርኩ ናብቲ ሩታ ወዲቓትሉ ዝነበረት ምድሪ ቤት ዓለበ። ሩታ መንከሳ ተላሓጺጹ ደም ይወፅእ ነይሩ። የእዳዋ ንድሕሪት ተኣሲራ፣ ኣፋ እውን ብጨርቂ ተሓቲሙ ብኸብዳ ኣብ ምድሪ ቤት ደቂሳ ቁልቁል ኣፋ ተደፊኣ ጸኒሓቶ። ክዳና ረቂቕ ብጃማ ስለ ዝነበረ ብግቡእ ሕፍረት ኣይሸፈነላን። ሄኖክ ዋላ እኮ ብብርኩ ናብ መሬት ይዕለብ እምበር የእዳዉ ግን ምእዛዝ ኣበንኦ ክሰደ እንተበለ ፈጥፈጥ ክብላ ጀመራ። ኣታ ኣምላኽ፣ ኣታ ኣምላኽ እንታይ ኢኻ ክተርእየኒ? ሩቴ፣ ኣቲ ሩቴ፣ ውይ፣ ኣታ ኣምላኽ በጃኻ ሕማቕ ኣይተርእየኒ። ሩቴ ሜትኪ ዲኺ? ሩታ፣ ኣቲ ሩታ፣ ሩቴ በጃኻ በልኒ። ሄኖክ የእዳዉ ከም ዘለዎም ፈጥፈጥ እናበላ ንሩታ ክትንክፋ ጀመረ። ፈጺሙ ተዳሂሉ ዝኾነ ጠፍኦ። ሩታ ቀስ ጌራ የእዳዋ እንቀሳቐሰት። ንባዕላ እውን ስምባደ ነይርዋ እዩ። ኣብ ልዕሊኣ ኮይኑ ዝዛረብ ዘሎ ክትፈልጥ ክትግምጠል ተቓለሰት። ንሄኖክ ገዛ ተኸፊቱ ጸኒሕዎ። ምስ ኣተወ እውን ሰንቢዱ ርእሱ ሒዙ ለመም እንዳበለ ኣብ ጥቓኣ በጺሑ እምበር ዝኾነ ድምፂ ኣይገበረን። ንፈለማ ግዜኣ ድማ ሩታ ሽማ ምስ ተጸውዐ ኣብ ልዕሊኣ ሰብ ከም ዘሎ ዝተረድኣ። ንኽትግምጠል ክትቃለስ ምስ ረኣያ ብታሕጓስ ገጹ ኣብሪሁ ሞራል ሰኒቑ ድማ ተቓላጢፉ ናይ ኢዳ ፈትሓላ። ኣብ ኣፋ ዝነበረ ጨርቂ እውን ኣለዮ። ሩቴ ኣለኺ? ታንክስ፣ ታንክስ ጋድ፣ ተመስገን ኣምላኸ። ሩቴ ድሓን ዲኺ? እንታይ ዝኹሉ ሩቴ? ድሓን እየ። ብጣዕሚ እየ ዘመስግነካ። ንብዓታ እናደረዘት ቀው ኢላ ጠመተቶ። ሄኖክ ምዃኑ ምስ ረኣየቶ ውሽጣ ገለ ባህታ ተሰምዓ። ምስኣ ክነብዕ ምስ ረኣየቶ ንንብዓታ መሊሳ ንብዓት ወሰኸትሉ። ሃንደበት እንታይ ከም ዝሓሰበት ትርር ኢላ ሓተተቶ። እንታይ ኮንካ ደንጒኻ? ምሽ ኣብ ሕማቕኪ ኣብ ጎንኺ ቀልጢፈ ክመጽእ ኢልካን እዚ ኩሉ ርድኣኒ ኢለ መልእኽቲ ሰዲደልካስ ሕጂ ትመጽእ? ኮይኑኩም ኣወዳት ኣፍኩም ጥራይ ኢኹም ትልፍልፉ ምሽ? ሄኖክ ብዘረባኣ ኣዝዩ ሰንቢዱ። እንታይ እያ ትብል ዘላ ደንበር ብልበያ በለ። ሕስብ ተበሎ ግን ከም ዝደንጎየ ተኣመነ። እቲ ዝኾኖ ምኽንያት ክነግራ ፈቲኑ መሊሱ ጀሚሩ ኣቋረጸ። እቲ ጉዳይ ምስ ዝዘከሮ ዋላ ንዕኡ እዩ ኣገሪምዎ። ገዛኺ ጠፊእኒ ንላዕልን ታሕትን ክብል እየ ደንጉየ ክብላ ዘሕፍር እዩ። ማዕረ ክንደይ ሓንጎሉ ምስ ሩታ ነይሩ እውን ነቲ ዝፈልጦ ክገብሮ ብዘይምኽኣሉ እዩ ተረዲእዎ። ገዛ እንዳ ሩታ ብምንም ተኣምር ክስእኖ ኣይክእልን እዩ። ኣብ ታሕቲ እቲ ፓላሶ ግድን ሽም ሩታ ኣሎ። ኣብቲ ሽም ርእዩ ካምፔንላ እንተ ደኣ ሃሪሙ እውን ክትከፍቶ ትኽእል ነይራ እያ። ነዚ እንዳፈለጠ ብዘይምግባሩ ግን ዋላ ንዕኡ ኣገሪምዎ። በቃ ልቡ ጠፊእዎ ኣብ ዓወንወን ኣትዩ። ንሩታ ከምዚ ኮይነ ምባል ባዕልኻ ምውራድ ስለ ዝኾነት ከም ዘላታ ወሓጣ ከም ዝደንጎየ ተኣሚኑ ኸኣ ስቕ በለ። ሩታ ከምኡ ኢላ ምዝራባ ኣጣዒስዋ ገጽ ሄኖክ ተጨኒቑ ምስ ረኣየቶ እውን ይቕሬታ ሓተተቶ። ኣይትሓዘለይ ሓራይ፣ ዘይከውን ተዛሪበካ ምሽ? ሓደ ጽበት ሄኖክ ሓወይ ኣይትሓዘለይ። ኖ ጸገም የለን፣ ሓቅኺ እንዲኺ እሞ ደንጉየ እኮ። ግን በቃ ብዙሕ ነገር ኣደንጊኒ። ሃንደበት ካብ ዝነበሮ ተሲኡ የማን ጸጋም ጠመተ። ሽቓቕ ኣማዕድዩ ምስ ረኣየ ብጉያ ከይዱ ማይን ሽጎማንን ሒዙ ተመልሰ። ሩታ ኣብ ዝነበረቶ ምድሪ ቤት እያ ኮፍ ኢላ ጸኒሓቶ። ነቲ ማይ ኣብ ጣውላ ሳሎን ኣቐሚጡ ደጊፉ ኣተስኣ እሞ ናብ ሳሎን ወሰዳ። ነቲ ሽጎማኒ ብጫፉ ማይ እንዳተርከሰ ኣብ መንከሳ ዝነበረ ደም ኣለየላ። መወልወሊ ኣምጺኡ እውን ነቲ ኣብ ምድሪ ቤት ዝነበረ ደም ኣልገሶ። ሩታ ስቕ ኢላ ካብ ምዕዛብ ሓሊፋ ዝኾነ ኣይበለትን፣ ዝኾነ እውን ኣይገበረትን። ስንባደን ፍርሕን ዘምጽኦ እውን ነብሳ ርዒዱ ሓይላ መይቱ እዩ ነይሩ። ኩሉ እቲ ፍጻመ ግን ካብ ሕልሚ ፈልያ ኣይረኣየቶን። ኣብ ምንቲ ምንታይ እዚ ኩሉ? እንታይ ስለ ዝገበረት እዩ ፈተነ ቅትለት ተገይሩላ? ካሌብከ ሳይሞን ዶ ልኢኽዎ ይኸውን? እንታይ ስለ ዝገበረት ኢኸ ሳይሞን ቅትለት ክፍትነላ? ደኒና ንብዓታ እንዳኸዓወት ክትሓስብ ከላ ሄኖክ ብእግሩ ካብ ክሽነ ክመጽእ ረኣየቶ። ደኒና ጸኒሓ ትኽ ኢላ እንተተዓዘበት በቲ ሓደ ኢዱ ብያቲ በቲ ሓደ ኢዱ ድማ ክልተ ቢኬሪ ሒዙ ኣብ ልዕሊኣ ደው ኢሉ ፍሽኽ በላ። ሒዝዎ ዝመጸ ኣብ ጣውላ ኣቐሚጡ ክትነብዕ ምስ ረኣያ ካብ ጅቡኡ ሶፍቲ ኣውጺኡ ንብዓታ ደረዘላ። ነቲ ዘምጽኦ ፍትፍት ባንን ሻህን ናብኣ ኣቕሪቡ ክኾልሳ ጀመረ። ሩታ ሓንቲ ዘቕረበላ ኮላሶ ተቐቢላ ኣብ ኣፋ ኮፍ ኣበለታ። ኣይወሓጠታን። የዕንታ ተኺላ ብምግራም ጠመተቶ። እንታይ እዩ ዝገብር ዘሎ እዩ ኣገሪምዋ። እቲ ፍጻመ ሕልሚ ከይከውን ጥርጣረ ጸንሓ፣ መሊሳ እውን ጥርጣረ ወሰኸት። ኩሉ ነገር ዝገርም እዩ። ሄኖክ ገጹ ብፍሽኽታ ተመሊኡ ሓንቲ ኩላሰ ንዕኡ ሓንቲ ኩላሰ ንዓኣ እንዳገበረ ኣጽገባ። ሩታ እንዳጠመተቶ ክትነብዕ ጀመረት። ኣብ ማእከል ገዛ እዩ እዚ ኩሉ ዝግበር ነይሩ። የዕንቱ ምስ ተኸለላ ንቑሩብ ግዜ ጠሚታቶ፣ የዕንታ ብትኹላተን ሰም ከየበለት ካብ ማዕሙቕ የዕንታ ማይ ዝመስል ንብዓታ ፈልፊላ ጥብጥብ ኣበለቶ። ኣድያምን ፍረወይንን ብሓንሳብ እንዳተመሳሓ ከለዋ እዩ ንፍረወይኒ ብመሰንጀር ቴሌፎን ተደዊልዋ። ርእይ ኣቢላ ንርእሲኣ ሰንቢዳ ንኣድያም እውን ኣሰንበደታ። ሰንበት ስለ ዝነበረ ብሓንሳብ ተመሲሖም ቡን ክሰትያ እያ ፍረወይኒ ዓዲማ። ኣብ መሰንጀር ትድወል ዝነበረት ከኣ ሜላት እያ። ኣብ ክንደያ ትድውለላ ዘላ? ፍረወይኒ ድሕሪ ካብ እስራኤል ንኣዲስ ኣበባ ምእታዋ ሓንቲ ግዜ ጥራያ ሜላት ደዊላትላ። ፍረወይኒ እውን ክትድውለላ ኣይተበገሰትን። ንሜላት ትንዕቓ እያ። ኩሉ ሜላት ትገብሮ እውን ዘንዕቕ እዩ። ካሊእ ይትረፍ ወደይ ክትብል ይግባኣ ነይሩ። ፍረወይኒ ደወል ከይትውድኣ መታን ተቐቢላ ሃሎ በለት። ሃሎ ፍሬ፣ ኣነ ሜላት እየ ፍሬ። ፍሬ ሓፍተይ በጃኺ ኣይትሓዝለይ፣ ጠፊኤኪ፣ ግን ጸገም እየ ረኺበ። ፍረወይኒ ጽን ኢላ ሰምዐታ። ለዋህ ስለ ዝኾነት ግን ቀልጢፋ ደንጊጻትላ። ትበኪ ብምንባራ እውን ነብሳ ምግባር ኣበያ። ሜላተይ ደሓን ዲኺ? እንታይ ኮንኪ ትበኺ ኣለኺ? እንታይ ኮንኪ ሜላተይ ደሓን ዲኺ? ፍሬ ሓፍተይ ቀስ ኢለ እየ ዘዕልለኪ። በጃኺ ምስ ሜሮን ወደይ ኣራኽብኒ። በጃኺ። በጃኺ ቅድሚ ምማተይ ንሜሮን ወደይ ክረኽቦ ይደሊ ኣለኹ። በጃኺ ይቕሬታ ክሓቶ። ዋ ሜላት፣ እንታይ ኮንኪ ንገርኒ። ፍሬ ሓፍተይ ደሓን ተኽኢልኪ በጃኺ ንሜሮን ሃብኒ። ካልእ መዓልቲ ዝኾንክዎ ክነግረኪ እየ። እዛ ሞባይል ንሓፂር ግዜ ተዋሂባትኒ ዘላ። ፍሬ በጃኺ ሜሮን ወደይ ኣራኽብኒ። ወይ ኣነ ቅርስስቲ፣ ሜሮነይ መይቱ ድዩ? ዋ ሜላት፣ ተረጋግኢ እሞ እንታይ ኮይኑ እዩ ዝመውት? ሕጂ ትምህርቲ እዩ ዘሎ፣ ግን እንታይ ኮንኪ ኣዕልልኒ። ኣሕ፣ ኣብ ክንደይ ብክንደይ ልመና እዛ ቴሌፎን ረኺበ ደዊለስ ወደይ ከይረኸብክዎ። ግን ሓደራኺ፣ ኣዴኻ ትፈትወካ እያ። ደርብያትካ እሞ ይትሓዘላ። ይቕሬታ ክትብል ደዊላትልካ ነይራ በልለይ ኢኺ። በጃኺ ፍሬ፣ ከም ዝበደልክዎ ንዘለኣለም ኣዘንትውሉ። ኣነ ምማተይ ኣይተርፈንን እዩ። ዘረባኣ ከይወድአት ሞባይል ተዓጽወት። ፍረወይኒ ሃቢ ዝብል ተሪር ድምጺ ሰምዐት። ሜላት ገለ ከም ዝኾነት ክርድኣ ክኢሉ እዩ። ሸፋቱ ከም ዝሓዝዋ እውን ኣይሰሓተቶን። ንኣድያም ኩሉ ነገረታ። ክልቲኤን ኣብ ክንዲ ሜላት ብጭንቀት ተለለዋ። ፍረወይኒ ደጋጊማ ናብታ ቴሌፎን ተደወለት፣ ክትቅበላ ግን ኣይከኣለትን። ሜላት ካብ መስመር ድሮ ወጺኣ ነይራ። ሲልቫና ተቐዳዲማ ነታ ካራ ክትሕዛ እኳ እንተፈተነት፣ ሳይሞን ቀዲምዋ ነታ ካራ ኣብ ከብዳ ደርገመላ። ሲልቫና ውይ ኢላ ካብ ሰለፍ ሳይሞን ተስአት። ሳይሞን ንባዕሉ ኣብ ካልእ ሓሳብ ስለ ዝጸንሐ ምስኣ ሰንበደ። ንሳ ካብ ሰለፉ ተሲኣ ቦርስኣ ግልጽልጽ ኢላ ተረኣየት። ኣብ እግራ ዘይኮነ ኣብ ጎና እዩ ጸኒሕዋ። ኣስተኻኺላ ኣቐመጠቶ። ብዝገበረቶን ትገብሮ ዝነበረትን ዝተገረመ ሳይሞን እውን ጸገማ ሓተታ። ኣይመለሰትሉን። ተሲኣ ጥራይ ንዓናይ በለቶ። ኣብ ሰለፉ ኮይና እያ ነዚ ኩሉ ክትሓስቦ ጸኒሓ። ባዕላ ዛንታ ፈጢራ ኸኣ ካራ ኣብ ከብዳ ምስ ኣተዋ ሰንቢዳ ንሳይሞን እውን ለኪማቶ። እምበር ንኻራ ኣይተቐዳደሙ፣ ካራ እውን ኣይኣተዋ። ኣብ ቦርስኣ ዝነበረት ካራ እያ ሰኪፋታ ናብ ዘየድሊ ሓሳብ ኣትያ ጸኒሓ። ኣብታ እዋን ተዋጽኣ እውን ንሳይሞን ንዓናይ ምባል ጥራይ ስለ ዝኾነት እያ ንዓናይ ኢላቶ ተበጊሳ። ኣብ ሓሳባ ከም ምምጽኡ ሳይሞን እውን ሓሳባ ተቐቢሉ ንገዝኡ ተበገሰ። ንሱ ካሌብ ስለ ዝደወለሉ ናብ ካሌብ ክኸይድ ከሎ፣ ንሳ ድማ ናብ ገዛ እንዳ ሩታ ከይዳ ስራሓ ክትገብር ምዃና ነጊራቶ ተፈለየት። ባቡር ተሰቒላ ድማ ትኽ ኢላ ናብ ገዛ እንዳ ሩታ ኣምርሐት። እቶም እሱራት ንሃኒባል ጽን ኢሎም እዮም ብተምሳጥ ክሰምዕዎን ክጽበይዎን ጸኒሖም። ሃኒባል እውን ንብዓቱ ደሪዙ ዕላሉ ቀጸለ። ኣታ ኣይትሰንብዱ፣ መታን ኣይቀተልክዋን። ሃሪመ ግን ማህሰይቲ ውሪደላ እየ። ምንብዐይ እቲ ዝገበርክዎ ኩሉ ስለ ዘጣዕሰኒ እዩ መበገሲኡ። ብዙሕ ምስ ተመላለሰትኒ ደፊአ ኣውዲቐያ። በስናና ስለ ዝዓለበት ከኣ ክልተ ስና ረጊፈን። ራእይዎ እሞ፣ እዚ ኩሉስ ኣብ ምንቲ ምንታይ? ናይዚ ኩሉ ጠንቂኸ መን ይመስለኩም? ኣነ፣ እወ ኣነ። ኣነ ኩሉ ነገር እንተ ዝኾነላ ከምዚ ምገበረትልኩም ትሓስቡ? ካልእ ወዲ ከም ዝተላለየት? ፍጽም። ሰላም ምስ ከላእኽዋ ግን ሓሪቓ ሕማቕ ከኣ ወሲና ነይራ። እቲ ወዲ ኣነ ከንብዓ ከለኹ ንብዓታ ዝደርዘላ ዝነበረ እሙን ማሕዛ እዩ። ዋላ እኳ ካብዚ ቤት ማእሰርቲ ክተውጽኣኒ እንተጸዓረት፣ ኣነ ግን ቁሩብ ክቕጻዕ ኢለ ኣብየዮም። ከምዚ ይመስል ዛንታይ። ሄዋነይ ከሲሳትኒ እያ፣ ክሳብ ሕጂ ግን ኣላይተይ ንሳ እያ ዘላ። እዚ ኩሉ ሕማቕ ገይረያ፣ እዛ ትመላለሰኒ ትርእይዋ ጓል ሄዋን እያ። ሕጂ ካብዚ ቤት ማእሰርቲ ምውጽኣይ ኣይተርፍን እዩ። ምስ ወጻኹ ገይረ ዝሕንቀቓ ከርእየኩም እየ። ጎደናታት ቴል ኣቪቭ ከኣ ብምሉኡ ሰብ ኣኪበ ኣስተምህሮ ክህብ እውን ሓሲበ ኣለኹ። ድሕሪ ሕጂ ምክብባር እምበር ምትእዝዛዝ ዋጋ ከም ዘይብሉ ስለ ዝተረድኣኒ፣ ብፍላይ ብፍላይ ነዞም ዝወለዱ ሰብ ሓዳር ከስተምህሮም እየ። ሰላም ኣይተፈጥረን፣ ባዕልኹም ኣብ ገዛኹም ሰላም ፍጠሩ እንዳበልኩ ሰላማዊ ሰልፊ ክገብር እየ። ሃኒባል እንዳሰሓቐ ክዛረቦ እንከሎ፣ ድሮ ካብ ንብዓት ሰሓቑ ምርኣዮም ደስ ኢልዎም ኩሎም ፍሽኽ በልዎ። ብየማነይቲ ኢዶም ናይ ታሕጓስ ኣብ ኢዱ ጠቕዕሉ። ብርሃነ ዘረብኡ ክጅምር ፍሒት ፍሒት በለ። ሃኒባል ውዑይ ኮይኑ ኮሊፍዎ እምበር፣ ብርሃነ ኣቐዲሙ እዩ ጀሚሩ ነይሩ። ነቲ ዕላል ምስ ጀመሮ ኸኣ የዕንቶም ተኺሎም ኩሎም ክሰምዕዎ ተዳለዉ። ሄኖክን ሩታን ብሓንሳብ ኣብ ሳሎን እንዳበልዑ ከለዉ ካምፒነላ ተሃርመት። ክልቲኦም ተጠማመቱ። መን ኮን ይኸውን ዘስምዕ ኣጠማምታ? ሩታ ኣብ ዘላቶ ፈዚዛ ነብሳ ረድረድ በላ። ሄኖክ ተሲኡ ብጉያ ሽቓቕ ኣትዩ ኢዱ ተሓጽበ። መኾስተር ስኳባ ሒዙ እውን ተመልሰ። ሩታ እውን ካብቲ ዝነበረቶ ተሲኣ ናብ ማዕጾ ቀሪባ በታ ንእሽተይ ጩራ ተቐልቂላ ቦርሳ ጓል ረኣየት። እታ ቦርሳ ትፈልጣ እያ፣ ርግጸኛ ግን ኣይኮነትን። ቴሌፎና ምስ ደወለት ብጉያ ናብ ቴሌፎና ቀረበት። ሲልቫና እያ ትድውለላ ነይራ። በቲ ሓደ ወገን ተሓጒሳ፣ መሓዛኣ ስለ ዝተጣዕሰት፣ በቲ ሓደ ወገን ድማ እንታይ ኮን ትብለኒ ትኸውን ኢላ ፍርሒ ተሰምዓ። ቴሌፎን ምስ ተቐበለታ፣ "ዋ ኣንቲ ሩተይ፣ እንታይ ደኣ ደንጊኹኒ? ክፈትኒ እባ፣ ኣብ ማዕጾ እኮ እየ ዝጽበየኪ ዘለኹ።" ሩታ ተሸርሺራ ሕራይ ኢላታ ቴሌፎን ዓጸወት። ነቲ ስኳባ ሒዙ ደው ኢሉ ዝጽበ ዝነበረ ሄኖክ ናብ ሽቓቕ ክሕባእ ነገረቶ። ሄኖክ እውን ብጉያ ንሽቓቕ ኣተወ። ሩታ ኣብ ገዛኣ ወዲ ከም ዘጽንሐት ሲልቫና ክትፈልጠላ ኣይደለየትን። ናብ ማዕጾ ከይዳ ኸኣ ንሲልቫና ከፊታ ንኽትኣቱ ዓደመታ። ሳይሞን ናብቲ ካሌብ ዝጸውዖ መናፈሻ ቦታ ከደ። ኣብ ሓደ ብእምኒ በረድ ዝተሰርሐ ኮፍ መበሊ ሳይሞን ተሸቑሪሩ ጸንሖ። ኩሉ እቲ ጉዳይ እውን ነገሮ። ሳይሞን ኣይተሓጎሰሉን። ሩታ ሞባይል ክተልዕል ምስ ደነነት እዩ ብድሕሪኣ መጺኡ ሃሪሙ ቁልቁል ኣፋ ከም ትወድቕ ገይርዋ። ሩታ መንከሳ ክትልሕጸጽ ከላ ኡይ ከይትብል ኣፋ ኣሲሩ፣ ከይትንቀሳቐስ እውን ኢዳ ጣሚሩ ከም ዝገደፋ ነገሮ። ሳይሞን ሓሪቑ ብኢዱ ተሳህሎ። ወይ ክትትንክፍ ኣይነበረካን፣ ወይ ድማ ክተካርጃ ነይርካ። ኣታ እንታይ ዓይነት ሰብ ኢኻ ንስኻ? ሕጂ ፖሊስ ነጊራ ከም ትሕዘና ኣይትጠራጠር። ንስኻ ግን ሓደ ደንቆሮ ኢኻ። ነዲሩ ተዛረበ። እሞ ምሽ ኣይትቕተላ ኢልካኒ? ይበልካ። መጀመርታ ካራኻ ከይረአ ክትጥንቀቕ ነይሩካ። ሙሽሙሽ። ሙሽሙሽ፣ ሙሽሙሽ። ሙሽሙሽ። ኣብ ክልቲኦም ስቕታ ነገሰ። ሳይሞን ጸኒሑ ዘረባ ጀመረ። ስማዕ፣ ካልእ ጉዳይ ተፈጢሩ ኣሎ። ወዲ ስዩም ደላሊ ኣብ ሱዳን ዘሎ ንሜላት ሒዝዋ ኣሎ። እንታይ? ካሌብ ሰንበደ። ወዲ ስዩም ማለት ናይ ነዊሕ ግዜ መተሃላለኽቶም ደላሊ እዩ። መሳርሕቲ ኮይኖም ክንደይ ዓመት ከም ዘይሰርሑ ኣብ መወዳእታ ገንዘብ ዓሚጾም እዮም ንኤውሮጳ ኣትዮም። እንታይ ኣይኮነን? ሳልም ዓርክና እዩ ጠሊምና። ካብ ዩጋንዳ ብሱዳን ጌርካ ንሊብያ ኣሕልፋ እንዳበልክዎ ንወዲ ስዩም ኣረኪብዎ። ናይልካ ሳልም ጸላኢና ተቐይሩ። ኩሉ እንዳፈለጠ ንወዲ ስዩም ሂብዎ። ወዲ ስዩም ከኣ ወይ ሰልደይ ምለሱለይ ወይ ድማ ንሜላት ካካርጃ ይብለና ኣሎ። እዋይ፣ ኣታ እሞ እንታይ ደኣ ክንገብር ኢና? እንታይ ዲኻ እሞ ክትገብር ደሊኻ? ገንዘብ ወዲ ስዩም ሰቲኻ ወዲእኻዮ ኢኻ። ገንዘብ ሜላት እውን 100 እያ ተሪፋትና ዘላ። ኣኽ፣ እንታይ ኢና ንገብሮ እታ? ሳይሞን፣ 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 ሳይሞን ዕደ። ሳይሞን፣ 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 ሳይሞን ዕደ። ካብቲ ዝነበሮ እምነ በረድ ተሲኡ ነቲ መሬት ናይ ዓቕሊ ጽበት ኮለሎ። ሄኖክ ኣብ ውሽጢ ሽቓቕ ተሓቢኡ ዝዛረብኦ ክሰምዕ ይቃለስ ነይሩ። ነታ ማዕጾ ናይ ሽቓቕ ከኣ ቀስ ገይሩ ፈንተታ። ሲልቫና ሕቖኣ ሂባቶ ኣብ ፊቱ እያ ነይራ። ቦርስኣ እውን ኣብ መሬት ስለ ዝነበረ የእዳዋ ክትሰድድ ረኣያ። ቃላታ ልምሉማት እዮም ነይሮም። ንሩታ በዲለኪ እየ ክትብላ ከላ ሰምዓ። እንታይ ኮይነን ነይረን ኢሉ ክግምት ፈተነ። ኢዳ ቀስ ጌራ ናብ ቦርሳ ምስዳዳ ግን ደስ ኣይበሎን። ንእሽተይ ፈንቲትዋ ዝነበረ ማዕጾ ሽቓቕ መሊሱ ወሰኸላ። ሲልቫና ኢዳ ኣብ ቦርሳኣ ኣእትያ ካራኣ ሒዛ ክተቐልቅላ ቀረበት። ሄኖክ ዋላ እኮ ምሉእ ካራ ምዃና ኣይረኣያ እምበር ገለ ነገር ክትገብር ምዃና ኣይጠፍኦን። ኣብ ተዳሎ ኮይኑ ተጸበየ። ኣብ ርሑቕ ስለ ዝነበረ ግን ፍርሒ ተሰምዖ። ምናልባት ሕማቕ ተሓሰበት የርክባ ዶ ኢሉ እውን ጠርጠረ። ኣብ ልዕሊ ሩታ ዝተኣልመ ብዙሕ ነገር ከም ዘሎ እውን ነጸረሉ። ክቡራት ሰማዕቲ፣ ሻሙናይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። ታሽዓይ ክፋል ረቡዕ ናይ ምሸት እያ ክትቀርበልና። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ንኹላትና። ኣብ ሻሙናይ ክፋል ዝመለሰ ሰብ የለን። ገለ ደስ ዝበለኒ ግምታት ግን ነይሩ እዩ። ሕጂ እውን እቲ ዕድል ናባኹም ይገድፎ። እዚ ኩሉ ኣብ ታሽዓይ ክፋል ከመይ እዩ ክኸውን? ኩልና እስከ ግምታትና ንጽሓፍ። ንታሽዓይ ክፋል ገለ ግምታቱ ዝጸሓፈ ሰብ ታሽዓይ ክፋል ረቡዕ ናይ ምሸት ቅድሚ ሰቡ ኣብ ሞባይሉ ክትመጾ እያ።